እዋእ፣ ፍቕሪ ዶ ይሽየጥ እዩ? ብምንታይ መለክዒ ኸ እዩ ክሽየጥ ተወሲንዎ? ከመይ ኢልካ ኸ ኢኻ ንፍቕሪ ንኽትሸጦ ከም ኣቕሓ ዋጋ ኣውጺኻ ናብ ዋጋ ዕዳጋ እተውርዶ? ፍቕሪ ክሽየጥ ርእየ። ማርታ ንዓይ ህያብ እያ፣ ህያብ እየ ዝብላ። ቅድሚ 5 ዓመት ኢና ተላሊና። ንፍቕሪ ኣነ እየ ሓታቲ ነይረ። ደቂ ኣንስትዮ ብባህሪአን ክሓስበሉ እየን ዝብላ። ህያብ እውን ዳርጋ 6 ኣዋርሕ ኣጸብያትኒ እያ። ኣነ እዚ ዝበሃል ዝረብሕ ስራሕ የብለይን። ህያብ ግና ኣብ ሓደ ደሓን ዝበሃል ሆቴል ብመስተንግዶነት እያ እትሰርሕ። ህያብ ቀጻሊ እያ ክንምርዖ ሓዳር ክንገብር ትጥይቐኒ። ኣነ ግና ምስቲ ስራሕ ዘይብለይ ምዃኑ ብዙሕ ንመርዓን ሓዳርን ቁሩብ ኣይኮንኩን። ኣብ ሓደ ድርጅት ብተለኣኣኽነት እየ ዝሰርሕ። ናይዚ ድርጅት በዓልቲ ዋና ጓል ኣንስተይቲ እያ፣ ኤልሳ ትበሃል። ሃፍታም ዝብል ቃል ኣይገልጻን። ኩሉ ኣብ ኢዳ እዩ። ሳሕቲ ክንጠማመት እንከለና ንሳ ብኻሊእ መንገዲ ክትጥምተኒ ጀሚራ። ብዙሕ ግዘ ክንቀራረብ ትሙክር። ብስራሕ ከም ዝደለየትኒ ኣምሲላ እውን ናብ ቢሮኣ ንብሕተይ ጸዊዓ ኣብ ኣጉል ቦታታት ክተነኻኽፈኒ እያ እትፈትን። ሓደ እዋን ግና ሃለቃይ ንቢሮኣ ጸዊዓ ንዓኻ ክረክብ እንታይ ክገብር ከም ዘለኒ እስኪ ንገረኒ ኢላትኒ። ብጣዕሚ እየ ደንጊጸ። እንታይ ንምባል ደሊኺ ኢኺ በልክዋ። ብደንቢ ተረዲኡካ እዩ፣ ናተይ ንኽትኸውንሲ እንታይ ክገብር ኣለኒ ኢላ ብስምዒት ደገመትለይ። ኣይመለስኩላን። ስቕ መሪጸ። ዮናስ፣ እንታይ ዓይነት መኪና ኢኻ እትደሊ? እንታይ ዓይነት ገዛ ኢኻ ትደሊ? እትደልዮ ነገር ሓብረኒ በለትኒ። ምንም ኣይደልን። በቃ ኣነ ዝፈትዋ እትፈትወኒ፣ ዝሞተላ እትሞተለይ ህያብ ኣለትኒ ኢለያ። ኣብ ኮፍ ዝበለቶ ገዲፈያ ወፂአ ኸይደ። ሓደ መዓልቲ ግና ህያብ ዘለትሉ ቦታ ኣጣይቓ ኣላሊሻ ትረኽባ። ንዮናስ ግደፍለይ፣ በቃ ዮናስ ናተይ እዩ ትብላ። ህያብ ዘይተጸበየቶ ሕቶ ኮይንዋ። ሃለቃይ ግና ዘረባኣ ኣየቋረጸትን። ቀጺላ፣ ዝደለኽዮ ገንዘብ ክህበኪ። ይኸው እንኪ 250,000 ቅርሺ ሓዝዮ በለታ። ብስሩ ንስኺ መን ኢኺ? ንስኺ ከምዚ ደፋር ፍቕረይ ንኽሸጠልኪ ትደራደርኒ ዘለኺ በለታ። ድሕሪ ነዊሕ ሰሓቕ ይቕሬታ፣ ኤልሳ ይበሃል፣ ንዮናስ ሃለቅኡ እየ ትብላ። ህያብ ገሪምዋ። እዋእ፣ ንስኺ ዲኺ ደኣ ኤልሳ ትበሃሊ? ብዙሕ ግዘ ነልዕለኪ ኢና። ከምዚ ዓይኒ ጤል ዝበላዕኺ ደፋር ግን ኣይትመስልንን ኔርኪ በለታ። ኖ፣ ሕዚ ከምስታት ክነዕልል ንዓይ ኮነ ንዓኺ ኣየጥዕመልናን። እቲ ዝበልኩኺ ብደንቢ ሕሰብሉ በለታ። እንታይ ዓይነት ህልና እንተዝህልወኪ እዩ ፍቕሪ ንኽሸጠልኪ እትጥይቕኒ በለታ ህያብ። ሕዚ እውን መሰረት ድሕሪ ነዊሕ ሰሓቕ ሕሰብሉ፣ ሕሰብሉ ጥራሕ። ዘልኣለምኪ ኣብ እንዳ ጓና ሆቴላት ከዳሚት ኮንኪ ዕድሜኺ ካብ እትውድእዮ እቲ ዝቐረብኩልኪ መደራደሪ ሓሳባት ተቐቢልኪ እቲ ብገንዘብ ዝግዛእ ዓለምን ምቾትን ኣስተማቕርዮ በለታ። ድሕሪ ነዊሕ ዝርዝር ህያብ ክሳብ 500,000 ቅርሺ ክትህባ እንተዘይኮይኑ ግና እቲ እትብሎ ዘላ ነገራት ከም ዘይትቕጽሎ ኣርጊጻ ነገረታ። መሰረት ድሕሪ ቁሩብ ደቃይቕ ኦኬ ደሓን ግና ቅድሚ 50,000 እየ ክህበኪ፣ እቲ ዝተረፈ 450,000 ዮናስ ኣብ ኢደይ ምእታዉ ምስ ኣረጋገጽኩ እየ ክህበኪ ዝኽእል። በዚ ትስማዕምዒ እንተ ደኣ ኮይንኪ ሕራይ፣ ተዘይኮይኑ ብመንገደይ ገይረ ንዮናስ ክረኽቦ ከም ዝኽእል ድማ ተሓሳቢ ግበርዮ በለታ። ህያብ ወዲያው ደዊላ ድሕሪ ሕዚ ክረኽባ ከይሙክር ከይድውለላ ኣምሪራ ነጊራትኒ። ደንጺኒ እንታይ ክትብልኒ ዘለኺ? በቃ ድሕሪ ሕዚ ክረኽበካ ኣይደልን። ኣነ ካብ መነባብሮ ይኹን ኣተሓሳስባ ካባኻ ዝሓሸ ዝኾነ ጽቡቕ ወዲ ረኺበ እየ። ስለዚ ህይወተይ ክትዘርገለይ ከይትፍትን ኢላ ኣብ እዝነያ ዓጽያቶ ደንጊጸ። እታ ናተይ ህያብ ከመይ ኢላ ከምዚ ትብለኒ? ብምንታይ መለክዒ እዩ እዚ ኩሉ ዓመት ዝሃነጽናዮ ፍቕሪ ንምንታይ ኢለ? ድሕሪ እዚ ህይወተይ ተመሰቓቒሉ። መስተ ጀሚረ። እቲ ዝረኽቦ ኩሉ ንመስተ ከውዕሎ ጀሚረ። ኤልሳ ኣብዚ ሰዓት እዚ ኣብ ጎነይ ክትኸውን ጀሚራ። ኣነ እውን ኣብ ጎነይ ምህላዋ ኣይጸላእኽዎን። ክሰቲ ክሰክር ከለኹ ደጋፊተይ ንሳ እያ ነይራ። ሓደ እዋን ብሓይሊ ሰኺረ ብሓደ ሓዲርና። ምንም ዝዝክሮ ነገራት ኣይነበረን። ግና ኤልሳ ከምቲ ትማሊ ዝረኸብክዋ ክዳውንታ ምስኣ እዩ ዘሎ። ኣነ እውን ምስ ሙሉእ ክዳነይ እየ ዘለኹ። ገሪሙኒ። ንምንታይ ስኻረይ ክፍተተይ ተጠቒማ ድሌታ ዘይገበረት ኢለ ንኤልሳ ኣሚነያ። ንግሆ ተላዒልና መጻኹ። ቁርሲ ሒዘ ኢላትኒ ወጺኣ። ኣብ መንጎኡ ግና ስልካ ጸዊዓ። እቲ ቁጽሪ ዝፈልጦ ቁጽሪ እዩ። ኣልዒለዮ። ደንጊጸ እውን። ሄሎ ከይበልኩ እቲ ድምጺ ሰሚዐ። ህያብ ቀጺላ። እቲ ትደልዮ ኩሉ ፈጺመ እየ። ትማሊ ዮናስ ሰኺሩ ሒዝክዮ ናብ ገዛኺ ክትኣትዊ ርእየኪ እየ። ስለዚ ናትኪ ምዃኑ ኣረጋጊጽኪ ኢኺ። ስለዚ በቲ ስምምዕ መሰረት እቲ ዝቐረየ ገንዘብ ክትህብኒ ይደሊ እየ በለት። ልዕሊ እዚ ዝሰምዖ ነገር ክጎድኣኒ ከም ዝኾነ ስለ ዝፈለጥኩ ወዲያው እየ እቲ ስልኪ ኣብ እዝና ዓጽየዮ። በቃ ዝበኣሰ ዓቢደ። ኤልሳ ተመሊሳ መጽያ። ብዙሕ ተዛሪበያ። ከመይ ኢልኪ ንስኺ ፍቕሪ ክትሽምቲ ትሓስቢ በልክዋ። ምንም ኣይመለሰትለይን። መሬት መሬት እያ ትጥምት ዘላ። ድሕሪ ሕዚ ክትረኽብኒ ኾነ ክትድውልለይ ኣይደልን። በቃ ክርእየኪ ኣይደልን ኢለ ኣብ ደው ዝበለትሉ ገዲፈያ ወጽየ ኸይደ። ብምንታይ መለክዒ እዩ እባ ፍቕሪ ክሽየጥ? ብገንዘብ ክግዛእ ዝሕሰብ ፍቕሪ ዶ ይሽየጥ እዩ? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።